ሰላም ሰላም፣ ከመይ ትቕንዩ ፍትዋት ተኸታተልትና? እንሆ ከም ቆጸራና ንሎሚ እውን ካልኣይ ክፋል ልብወለዳዊት ዛንታ ፈቲሐካ ሒዝናልኩም ቀሪብና ኣለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ እናበልና፣ ኣብ ዝሓለፈ ቀዳማይ ክፋል ልብወለዳዊት ዛንታ ፈቲሐካ ኣልጋነሽ ኣወል ቡና ኣውሪዳ በይና እናተዛረበት እንከላ ለተኺዳን ሓፍታ ካብ ኣስመራ ከም ዝመጸታ፣ ብኻልእ ወገን ኣልጋነሽ ንተስፋይ ሰብኣያ ብሰንኪ ንኣስቤዛ ዝኸውን ገንዘብ ምሕታታ ዘረባ ከም ዝገበረላን ተኸታቲልና ነይርና። ካልኣይ ክፋል ልብወለዳዊት ዛንታ ፈቲሐካ ተኸታተሉ። ኣብቲ ገፊሕ ሬስቶራንት እንትርፎ ድምፂ ውሱናት ሰባት ጸጥታ ነጊሱ ነበረ። ኣብቲ ሬስቶራንት ዝእንገዱ ዝነበሩ ሰባት ቀስ ኢሎም እዮም ዘዕልሉ ነይሮም። ተስፋይ ዝኣዘዝዎ መግቢ ምስ መጾም ቅድሚ ንገዛ ርእሱ ምኹላሱ ነታ ኣብ ፊቱ ኮይና ፍሩያት ኣዒንታ ቀባሕባሕ ተብል ዝነበረት ወይዘሪት ኣኾለሳ። ክትበልዕ ድማ ብኢዱ ምልክት ገበረላ። ሕጂ ተቐሪቡ እዩ። ቃል ዓለም ምግባር ብሕጊ ክልኩል እዩ። እንተ ገደደ ልዕለይ ክትበልዓ ክትከድ ኣለኪ፣ እንተ ዘይኮነ ድማ ማዕረ ማዕረይ። ሰሰን ቀው ኢላ ክትጥምቶ ድሕሪ ምጽናሕ ኣፋ ከፊታ ካርካር ኢላ ሰሓቐት። ነቲ ዝነበረ ጸጥታ ድማ ብድምፂ ናይ ሰሓቓ ተርባዓቶ። ኣየ ተስፋይ ሽኮር፣ በቃ ልዕሊ ነፍስኻ ክትሓልየለይ ክትነብር። ኣነ ኸ መኣስ ኮነ ክኽሕሰካ? ፍሩያት ኣዒንታ ሰለምለም ኣበለቶም። ልቢ ተስፋይ ድማ ምስቲ ሰለምለም ግልብጥብጥ በለት። ማራኺ ቅርጺ ኣካላታ ይትረፍ ንደቂ ተባዕትዮ ንኸምኣ ደቂ ሄዋን ከይተረፈ እውን ሃነን እዩ ዘብለን። ክብብ ዝበለት ገጻ ምስቲ ኩሉ ግዜ ንላዕሊ ተበቲኑ ማይ ዝልምን ዘሎ ዝመስል ጸጉር ርእሳ ተደሚሩ ዝያዳ መልክዕ ይሂባ። ኣከዳድናኣ ግዜ ዝጠልቦ ብምዃኑ ንመልክዓ ዝያዳ ከም ፋኑስ የድምቖ። ወትሩ ካብ መሬት ቁሩብ ሓፍ ዝበለ ጫማ እያ ትኽደን። ነቲ ነዊሕ ቁመታ ቁመት ስለ ዝውስኸላ ድማ ንተባሃጊ ቅርጺ ኣካላታ ኣጉሊሑ መሰንጸባረቖ እዩ። ኣነ ንዓኺ ምውናነይ እናሓደርኩ እዩ ዘሐጉሰኒ። እዚ ናብ ምስሊ ማርያም ዝቐርብ መልክዕኪ ባህታ ናይ ዓይኒ እዩ። እቲ ከም መዓር ወለላ ካብ ኩሎም ፍሩታታት ናይዚ ዓለም ዝምረጽ ቃላትኪ ድማ ድራር ናይ ልበይ እዩ። ንሉስሉሳት ኣጻብዓ እናተሓሓዘ ኣሞጎሳ። ዕድሚኡ ንኸምኡ ዓይነት ተግባር ዘፍቅድ እኳ እንተዘይኮነ፣ ንሱ ግና ዝዓጦ ኣይኮነን። በኹሪ ውላዱ ብዕድመ ምስ ሰሰን ዝወዳደር እዩ። ተስፋይ ብስቤት ዝተጎብአ ጸጉር ርእሱ ወትሩ ሕብሪ ብምልካይ ዘጸልሞ ብምዃኑ ሓደ ካብቲ ዕድሚኡ ንኽሓብእ ዝሕግዞ እዩ። ምሩጽ መግብታት ስለ ዝምገብ ገጹ ከም ዝሕጸን ዘሎ መርዓዊ ወልሃላህ ምስ በለ እዩ። ብማዕዶ ንዝረኣዮ ግና መንእሰይ ዘሎ እዩ ዝመስል። ሰሰን ግና ደጋዊ ምስሉ ዘደናግር ኣይኮነን። ኣብቲ መጀመርታ እኳ ገንዘቡ ሪኣ ንሓዳርን ናብራን ትብህጎ እንተነበረት፣ ምስ ግዜ ግን እንታይነቱ ኣጸቢቑ በሪሁላ እዩ። ካብታ በዓል ሓዳርን ኣቦ ቆልዑትን ምዃኑ ዝፈለጠትላ እዋን ድማ ብኸመይ ከም እትብለጸሉ ክትሓስብ ኣዒንታ ሰለም ዘብላ ኣይነበራን። ድሕሪ ሓሳባት ምውራድን ምድያብን ድማ መዓረይ ሽኮረይ እናበለት ገንዘብ ክትሽምጥጥ ምስ ነብሳ ተሰማምዐት። ተስፋይ እውን ንኽእመን ነቶም ሽዱሽተ ደቁን ሰበይቱን ኣብ ገዛ ደፊኑ ምስ ሰሰን ኣብ ፈቐዶ ቤት መግብታት እናኣተወ ገንዘቡ ነስነሰ። ብዘይካዚ ንሰሰን ዝኸድና ክዳውንትን ጫማታትን ማእለያ የብሎምን። ንደቁ ከም ንግደት ኣብ ዓመት እዩ ዝኸድኖም። ንሰሰን ግና ሓድሽ ፍቕሪ ሒዛቶ ከም ብኬሪ ወዲቓ ከይትስበሮ ኩሉ እዩ ዘማልኣላ። ሃኒ፣ መኣስ ኢና ንምርዖ? ነቲ ወላህላህ ዝብል ምዕጉርቱ እናዳህሰሰት ተዋስአት። ተስፋይ ካብ ሰበይቱ ዘይረኸቦ ፍቕሪ ምርካቡ ሓጎሱ ናህሪ ወሰኸ። ቅሰኒ ሰሰነይ፣ ንስኺ ጥራይ ድልውቲ ኩን እምበር ጸገም ዘለዎ ኣይኮነን። እናበላዕና በሊ። ውሽጡ ቀቢሩ ንሱ እውን ማዕሪኣ ሓሰወ። ካልእ ኣርእስቲ ከይተስዕብ ንምርሳዕ ድማ ናብቲ ዘካሪ ስኢኑ ዝነበረ መኣዲ ኢዱ ሰዲዱ ኣኾለሳ። ሰሰን ብውሽጢ ልባ፣ "ሓሳዊ መደናገሪ፣ ከማኹም ዝኣመሰሉ ክንዲ ዕድል ደቂ ኣንስትዮ ተመሓይሹ፣ ዕድልና ከም እንቋቑሖ እትሰብሩ መደናገርቲ ኢኹም" ኢላ እንተላይ ንኸምኡ ዝኣመሰሉ ሰባት ጸረፈቶም። "ይኣምነለይ ስዊተይ።" ሕርቃና ኣብ ውሽጣ ቀቢራ ኣብ ምዕጉርቱ ሰዓመቶ። "በሊ፣ እዚ መኣዲ ከይረግመና ኢድና ንስደደሉ።" ፍሽኽ እናበሉ ኣድህቦኦም ኣብቲ ኣብ ቅድመኦም ዝነበረ መግቢ ገበሩ። "ኣልጋነሽ!" ሓንሳብ ጸዊዑ ኣስቀጠ። ኣልጋነሽ ኣብቲ ጸልማት ወሪስዎ ዝነበረ ገዛኣ ናይ እግሪ ሸፋሕታ ምስ ሰምዐት ብዙሕ ኣይተሻቐለትን። ኣብቲ እዋን ዘይብሉ ግዜ ብዘይካ ድራር ካልእ ከም ዘይከውን ጽቡቕ ጌራ ትፈልጥ ብምንባራ ብዙሕ ኣይተገደሰትን። "ንዒ፣ ቅልጥፍ ኢልኪ ተንስኢ።" ድምጹ ኣትሕት ኣቢሉ ትእዛዝ ብዝመስል ቃና መልእኽቱ ኣመሓላሊፉ ከም ንፋስ ተሰወረ። ኣልጋነሽ ምስ ዝተጻዕና ሕማቕ ነገር መብራህቲ ወሊዓ ገዛኣ እኳ ብዒንታ እንተኾለለት፣ ምስሊ እቲ ዝጸውዓ ድምጺ ክትርኢ ግን ኣይከኣለትን። ብሰላሕታ ገዛ ዓጽያ ድማ መሰስ ኢላ ንግዳም ኣምርሐት። ኣብቲ እንትርፎ ድምጺ ናይ ኣኽላባት ካልእ ዘይትሰምዓሉ ጸላም ምስ ጸላም ፊት ንፊት ተፋጠጠት። እቲ ኣቐዲሙ ወሪስዋ ዝጸንሐ መንፈስ ኣብ ምሉእ ነፍሳ ዳግማይ ቦታ ረኺቡ ንኣካላታ ተቖጻጸሮ። "ኣብዚ ጸላም ምስ ወርሒ ምምሳይ ከመይ ረኺብክዮ ክብርቲ ፍቕረይ?" ኣእዳዉ ብትሕቲ እቲ ተቖኒኑ ዝነበረ ጸጉሪ ኣሕሊፉ ንኽሳዳ ዳህሰሶ። "ኣዝዩ ጽቡቕ፣ ልዕሊ ኩሉ ግና ምሳኻ ምህላወይ ዘሐጉሰኒ። ንዓይ ከተሐጉሲ ስለ ዝደለኻ ኣይትኾኒ።" ብጸበብቲ ከናፍሩ ምዕጉርታ ሰዓማ። ኣልጋነሽ ክትዛረብ እኳ ሓሲባ እንተነበረት፣ እቲ ኣብ ውሽጣ ዝነበረ ፍሉይ ስምዒት ግና ክሕግዝ ኣይከኣለን። "ፍቕረይ፣ ኣብ ልዕሊ ደቂ ሰብ ክቱር ጽልኢ እዩ ዘለኒ። ክገርመኪ፣ ፈለማ ኣብ ልዕለኺ ሕማቕ ብምፍጻሜ ኣብ ልዕሊ ደቂ ሰብ ሕነይ ክፈዲ ሓሲበ ነይረ። ደሓር ግና ተጣዒሰ። ደሓር ግና ተጣዒሰ። እምበር፣ እሞ ስለምንታይ ደኣ ተሳቐየኒ ነይርካ? ክብርቲ ልእልቲ ወናኒት ልበይ፣ ከምኡ መግበሪየይ ናይ ገዛእ ነብሰይ ምኽንያት ነይሩኒ። ሕጂ ግና መድሓኒኺ ከም ዝኸውን ርግጸኛ እየ።" ኣብ ኢዳ ጠቕዓላ። "ምናልባት እውን ሓደ መዓልቲ ካብዚ ዘለኽዮ ጸገም የናግፈኪ ይኸውን።" "መሓዛይ፣ እቲ ዘመናዊ ፋራ ደኣ ሎሚ ሓንቲ ጽብቕቲ ስረ እንድዩ ጊፍት ገዚእለይ።" ሰሰን ንመሓዛኣ ከተቕንኣ ፍሽኽሽኽ እናበለት ኣድመጸት። "እውይ መሓዛይ ዘለኽዮ፣ እዚ ናትኪ ህይወት እኮ ይሃበና እዩ ዘብል።" ባና ነቲ ብቐይሕ ሊፕስቲክ መርኣዪ ዘይነበሮ ከንፈራ የማነ ጸጋም ጀላልዓቶ። "ሓፍትኺ ይግድሰኒ ድዩ? በዛ ኣብ መሬት ተደቅስ መልሓሰይ ገይረ ማዕረ ክንደይ ከም ዘፍቅሮ መሰእመንክዎ፣ ወይ ሽማግለ ሰብኣይ ኣብዛ ኢደይ ጥብ ክብለኒ ደልዩ። ሽዑ ዝኣተወለይ መብጽዓ ክነግረኪ ይክእልን እየ።" "እዋእ፣ እንታይ ኢሉ ደኣ መብጽዓ ኣትዩልኪ?" ዘረባኣ ቆሊባ ሓተተታ። ዝተባህለ ክትሰምዕ ድማ ተሃንጠየት። "እንታይ እሞ ክትብሊ ኢኺ መሓዝቺ? ክምርዓወኪ እየ፣ ኣይጠልመክን እየ፣ ዝኣዘዝክኒ ክገብረልኪ እየ። እንታይ እሞ ክንብሎም ኢና? ክምርዓወኪ እየ።" ነታ ቃል ብስንባደ ኣድመጸታ። ንእዝኒ ዘደንቁር ሰሓቕ ድማ ሰብ ከይዓጀባ ኣብቲ ዝነበረቶ ካፈ ዳሕዳሓቶ። "ግደፍዮ እባ፣ እዚ ሃላይ ዘይግጠም እንዲ መሲልዎ። ሰሰን ግና ይትረፍ ናይዚ ዝኣረገ ሽጣራ ካልእ ዝግጥም ጓል ኣስመራ ምዃና ኣይፈለጠን።" በለት ጸጋመይቲ ዓይና እናጸቐጠት። ጸጋመይቲ ዓይና ናይ ምጽቃጥ ኣመል ስለ ዘለዋ፣ ብፍላይ ምስ ባና ዘይከውን ነገራት ንምግላጽ ብተደጋጋሚኣ እተዘውትራ። "ንስኺ ደኣ እሞ እንታይ በልክዮ?" ግብረ መልሳ ክትሰምዕ ክቱር ህንጡይነት ኣሕደረት። "ኣነ ደኣ እሞ ትግጥምኒ እንዲኺ? ከምዛ ብፍቕሩ ጣዕ ዝበልኩ ምሲለ ኣብ ዝሓጸረ ግዜ ክንውድእ ከም ዘለና፣ ምስኡ ናብራ ማዕረ ክንደይ ብሂግዮ ከም ዘለኹ ሕንቕንቕ እናበልኩ ምስ ተዛረብክዎ፣ ወዲ ሞይታትለይ ኣላ ኢሉ ከምኡ የለን ብሓጎስ ፍንጭሕ ክብል ይደሊ። ስለምንታይ እሞ ንዘይምርዓው ከምኡ እናበለ ይሕሱ?" ባና ዝጸንሐ ናይ ላግጺ ሃዋህው ረሲዓ ዕትብ ኢላ ሓተተታ። "እንታይ እሞ ክብል እየ ባና ሓፍተይ? ደቂ ኣንስትዮ ማዕረ ክንደይ ናይ መርዓ ባህጊ ከም ዘለና ኣወዳት መዝሚዞምና ግዲ ኮይኖም ብናይ መጋረጃ መርዓ ተሸፊኖም እዮም ከታልሉናን ክጻወቱልናን ዝሕልኑ።" ክልቲኤን ቅድሚ ሕጂ ብፍቕሪ ዝተበደላ ብምዃነን ኣብ ጉዳይ ፍቕሪ ጥንቁቓት እየን። "ብርግጽ መዝሚዝክዮ ኣለኺ። ዝበዛሕና ደቂ ኣንስትዮ ናይ ምንባር ዕድልና ደቂ ተባዕትዮ ኮይኖም እንድዮም ዝስምዑና። ብፍላይ ከም በዓል ከማይን ከማኽን ሓዳር ምስ ገበርና እተን ቀልጢፈን ዝጥቅዓ እየን። እተን ብስራሕ ነብሰን ክኢለን ዝሓደራ ግን በዚ ቃላት ተታሊለን ኣብ መጻወድያ ኣይኣትዋን እየን። መሓዛይ መቸም ሓደ ሓደ ግዜ ከይተረዳእኪ ናይ ስነ ልቦና መምህር ኢኺ ክትኮኒ ትደሊ።" ካርካር ኢላ ሰሓቐት። ሰሓቕ ናይ ሰሰን ግን ንባና ፍሉይ ስምዒት ኣይፈጠረላን። ስቕ ኢልካ ብዘይከውን ነገራት ኣፍካ ከፊትካ ምስሓቕ ዕሽነት እዩ ንዓኣ። "ናይ ብሓቂ እየ ዝዛረበኪ ዘለኹ ሰሰን መሓዛይ። ኣቤል እኳ እታ ዝተመርዓዋ ጓል ብፍልጠትን በተሓሳስባን ካባይ ከም እትበልጽ እዩ ነጊሩኒ።" ነቲ ኣቐዲሙ ኣፍቃሪኣ ዝነበረ ዘኪራ ንእለት ንብዓት ቆጻጸረት። "መሓዛይ፣ ከምዚ ጠባይ እዚ ፈጺመ ኣይፈልጠልክን እየ። ካብ መኣስ ደኣ ብኣወዳት ምሕማም ጀሚርኪ? ኣወዳት ደኣ እሞ ከም ዝኣረገ ጫማ ምኑ መሰበልካ እዮም ክጓሓፍለዎም እምበር፣ ተግባራቶም ዘኪርካ ከም ጸባ ምሕቋን ኣየድልን እዩ። ጸባ እኳ ተሓቒኑ ብራሕን ልኻይን ይህበካ። እናዘከርካ እንተሓሚምካ ግና ንብዓትን ሕማምን እንተዘይኮይኑ ካልእ ፈጺሙ ኣየግዝምን እዩ።" ነዊሕ ስለ ዝተዛረበት ዘረባ በቲኻ ደው በለት። ዘረባኣ ካብቲ ዝነበረቶ ህሞት ንባና ከውጽኣ ስለ ዘይከኣለ ግና ዳግማይ ከተጸናንዓ ፈተነ ኣካየደት። "ደሓር ከኣ መሓዛይ፣ ኣቤል እንተኸደ ሳላ መልክዕ ክንደይ ኣቤል ክኾኑ ዝኽእሉ ጓበዝ ተር ተብልዮም ዶ የለኽን?" ፍሽኽ በለት። "ሕጂ ንግደፎ እሞ እዚ ዘረባ። እቲ ኣረጊት ናተይ ዝሃበኒ ገንዘብ ኣለዋ፣ ኣብ ፒሰርያ ናፖሊ ወሲደ ኣፍሪካና ፒሳ ክጋብዘኪ።" ባና ኣብ መግቢ ዘለዋ ኣረኣእያ ጽቡቕ ጌራ ስለ እትፈልጣ፣ ሜላ ተጠቒማ ካብቲ ዕላል ከተገላግላ ፈተነት። "ብሓቂ?" ንእለት ገጻ በርሀ። "ስጋደይ?" ሰሰን ዝሓሰበቶ ብምዕዋቱ መሪሓታ ናብ ፒሰርያ ናፖሊ ገስገሳ። ዝኸበርኩም ተኸታተልትና፣ ካልኣይ ክፋል ልብ ወለዳዊት ዛንታ ኣብዚ ተዛዚማ ኣላ። ኣብ ዝመጽእ መደብና ሳልሳይ ክፋላ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹልና።